መብዛሕትኦም መንእሰያት ሽወደን ኩነታት ስነ ኣእምራዊ ጥዕንኦም ካብ ግዜ ናብ ግዜ እንዳዓበየ ምምጽኡ ዘመልክት ሓድሽ ጸብጻብ ወጺኡ። ንመላእ ማሕበረሰብ ሽወደን ዘሰንበደ፣ ዘቖጥዐን ኣብ ጸሓይ ቀትሪ ዝተኻየደ ቅትለት ሓንቲ ሓራስ ኣደ ኢድ ኣለዎ ዝተባህለ ጥርጡር ኣብ ቀይዲ ክኣቱ ቤት ፍርዲ ወሲኑ። ሰላም ክቡራት ተኸታተልቲ መደብና፣ ካብ ሎሚ ዝተዳለዉ ዜናታት ኣርእስታቶም ገለ ክትሰምዑ ጸኒሕኩም። ናብ ዝርዝር ክእትወኩም እየ። መሓሪ ብርሃም ካብ ስቱድዮ ትግርኛ ኣልኮምፒስ። ከመይ ኢልኩም ቀኒኹም? ኣብ ክሊ ዕድመ 16 ስጋብ 29 ዓመት ካብ ዘለዉ መንእሰያት ሽወደን 49 ሚእታዊት ኩነታት ስነ ኣእምራዊ ጥዕንኦም ካብ ዝነበሮ ከም ዝዛየደ ሓድሽ መጽናዕታዊ ጸብጻብ ቤት ጽሕፈት መንእሰያትን ሲቪል ሕቶታትን ሽወደን ሎሚ መዓልቲ ኣብ ዘውጽኦ መግለጺ ኣፍሊጡ። እቲ ሓበሬታ ከም ዘመልከቶ፣ እዚ ጸገም እዚ ኣብ መንጎ መንእሰያት ገኒኑ ዝረአ ስነ ኣእምራዊ ነውጽን ምጭናቕን ዝጠንቁ ድኻምን ሕማም ርእስን ከብድን፣ ልዕሊ ኩሉ ከኣ ስእነት ድቃስ ካብቲ ቅድሚ ሕጂ ዝነበረ 34 ሚእታዊት ሕጂ ናብ 49 ሚእታዊት ምውሳኹ፣ ካብዚ ቁጽሪ እዚ እቲ ዝበዝሐ ክፋሉ ኣብ መንእሰያት ደቂ ኣንስትዮ ከም ዝተራእየን፣ እዚ ከኣ ዘሻቕል ስለ ዝኾነ ህጹጽ ሃገራዊ መደብን ውሳነን ክግበረሉ ቤት ጽሕፈት መንእሰያት ሎሚ መዓልቲ ናብ መንግስቲ መዘክር ከም ዘቕረበ ተፈሊጡ ኣሎ። ኣቐድም ኣቢሉ ኣብ መንጎ መንእሰያት ዘሎ ኩነተ ጥዕና ስነ ኣእምሮ ካብ ግዜ ናብ ግዜ ክውስኽ ምጽንሑ፣ ካብ ኩሎም መጽናዕትታት ከኣ ቁጽሪ ደቂ ኣንስትዮ ዝዓበየ ምንባሩ ዝገለጸ እቲ ቤት ጽሕፈት፣ በዚ ሓድሽ መጽናዕቲ ግን ካብ ጠቕላላ መንእሰያት እዛ ሃገር 49 ሚእታዊት ምብጽሑ ናብ ህጹጽ ሃገራዊ ፍታሕን ስጉምትን ክግበረሉ ዝግባእ ዓቢ ሕብረተሰባዊ ጸገም እዩ ኢሉ ከም ዝደምደመ እቲ ቤት ጽሕፈት ኣብ መግለጺኡ ሓቢሩ። ድሕሪ እቲ ኣብ ከተማ ማልመ ዘጋጠመ ቅትለት ሓንቲ ሓዳሽ ሓራስ ኣደ ከቢድ ቁጥዐን ሕርቃንን ሕብረተሰብ ሽወደን ኣላዒሉ ከም ዘሎ፣ በዚ መሰረት ፖሊስ ተፈጢርዎ ዘሎ ጸቕጢ ቀሊል ከም ዘይኮነ ይሕበር። ፖሊስ ብዛዕባ እዚ ጉዳይ ተበጺሑ ዘሎ መስርሕ ካብ ምግላጽ ከም ዝተቖጠበን፣ ይኹን እምበር ኣብ ትሕቲ ቀይዲ ብቕትለት ወይ እውን ካብቲ ቅትለት ተራ ነይርዎ ተባሂሉ ዝተጠርጠረ ወዲ 19 ዓመት ቤት ፍርዲ ኣብ ምርመራ ክጸንሕ ወሲኑ ኣሎ። እዛ ጓል 30 ዓመት ብጸሓይ ቀትሪ ኣብ ቅድሚ ብዙሓት ናይ ዓይኒ መሰኻኽር ሓድሽ ንዝወለደቶ ቆልዓ ሓቒፋ ኣብ ዝነበረትሉ እዋን ሃንደበት ብሓደ ሽፉን ሰብ ብዘስካሕክሕ መንገዲ ተኲሱ ምስ ቀተላ ኣብ መላእ ሃገረ ሽወደን ስንባደን ቁጥዐን ከም ዝፈጠረን፣ መራሕ መንግስቲ ሽወደን ነዚ ኣመልኪቱ መዳርግቲ ኣልቦ ዝኾነ ጭካኔ ዝፈጸሙን ዘፈጸሙን ገበነኛታት ኣብ ቅድሚ ሕጊ ንምቕራብ ፖሊስ ኩሉ ኣሎ ዝበሃል ዓቕምን ምንጭታትን ተጠቂሙ ናብ ሕጊ ከቕርብ ደገፍን መምርሕን ከም ዝሃበ ተፈሊጡ። እዚ ከምዚ ኢሉ እንከሎ፣ ንጽባሒቱ ሓንቲ ጓል 17 ዓመት መንእሰይ ኣብ ሰሜናዊ ምብራቕ ስቶክሆልም ብጥይት ተቐቲላ ከም ዝተረኽበት ዝዝከር እዩ። ሚኒስተር ኢመግሬሽን ሽወደን ሞርጋን ዮሃንሶን፣ ምውሳንን ምዕጋት ቁጽሪ ስደተኛታትን ሓተቲ ዑቕባን ናብ ሃገረ ሽወደን ከም ዕላማ ምቕማጥ ከም ዘይከኣል ሓቢሩ። ንሱ ነዚ ዝበለ፣ ነቲ ብሰልፊ ሞደራት ናብ ሽወደን ዝግበር ፍልሰት ብዝሒ ስደተኛታትን ሓተቲ ዑቕባን ንምዕጋት ሽወደን ክንደይ ስደተኛታት ኣብ ዓመት ክትቅበል ከም ዘለዋ ብቁጽሪ ክውሰን ኣለዎ ንዝብል ዝቐረበ ጠለብ ኣብ ዝመለሸሉ እዋን ምዃኑ ነዚ ዜና ዘዳለወ ጋዜጣ ዳግንስ ኒሄተር ሓቢሩ ኣሎ። ሰልፊ ሞደራት ብዝሒ ስደተኛታት ብዘይ ዓቐን ምቕባል ንሕብረተሰብ ሽወደን ልዕሊ ዓቕሚ ብኹሉ መዳያት ይኸውን ስለ ዘሎ፣ እዛ ሃገር እትቕበሎ መጠን ስደተኛታት ዓመታዊ ገደብ ክውሰነሉ ኣለዎ ዝብል እንከሎ፣ መንግስቲ ብወገኑ ኣብ ዝተፈላለዩ ቦታታት ዓለምና ዝፍጠሩ ሽግራትን ምምዝባላትን ካብ ግዜ ናብ ግዜ ዝፈላለዩ ስለ ዝኾኑ፣ ሽወደን ኣካል ማሕበረሰብ ዓለም ከም ምዃና መጠን ንዝፍጠሩ ዓለምለኻዊ ጸገማት ደቂ ሰብ ኣብ ምፍታሕ ክንሳተፍ ንዘለና ሓላፍነት ብምምዝዛን ንቕበሎ ቁጽሪ ስደተኛ ምውሳን ግብራዊ ክኸውን ከም ዘይክእል እቲ ሚኒስተር ኣብሪሁ። ከም ዝፍለጥ፣ ዝሓለፈ ዓመታት ኲናት ሓድሕድ ሶርያን ፍልሰት ስደተኛታት ኤርትራን ብባሕሪ ኣብ ዘጋጠመሉ እዋን፣ ሽወደንን ጀርመንን ዝለዓለ ቁጽሪ ሓተትቲ ዑቕባ ብደረጃ ሕብረት ኤውሮጳ ከም ዝተቐበላ ይዝከር። ትካል መገዲ ኣየር ስካንዲናቭያን፣ ሳስ፣ ኣብ ዝሓለፈ እዋን ብምኽንያት ኣድማ መራሕቲ ነፈርቲ ዘጋጠመ ስራሕ ጠጠው ናይ ምባል ኣድማ ምኽንያት ኣደዳ ምድንጓይን ካልእ ገልታዕታዕን ንዝኾኑ ተገልገልቲ ካሕሳ ናይ ምሃብ ግዴታ ከም ዘይብሉ በዓል መዚ ሰማዒ ጥርዓን ሽወደን ኣልመና ረክላማኹን ነምደን ትማሊ ኣብ ዝሃቦ ውሳነ ኣፍሊጡ። ምኽንያት እቲ ውሳነ በዓል መዚ እዚ ዘጋጠመ ኣድማ መራሕቲ ነፈርቲ ህጹጽን ሃንደበትን ምንባሩን፣ ንሱ ኮይኑ ከኣ ትካል መገዲ ኣየር ስካንዲኔቭያን ሳስ በቲ ዝተፈጥረ ገልታዕታዕ ተገልገልቲ ንምቅላል ኩሉ ዝከኣሎ መተካእታ መፍትሒ ከም ዝገበረን ሕጊ ዝፈቕዶ ኣገልግሎት ከም ዝሃበን ኣመልኪቱ። በዚ መሰረት ብዘይካቶም ናብ ስፐይን ዝኸዱ መተካእታ ፍታሕ ኣብ እዋኑ ዘይረኸቡ መንገደኛታት ካልኦት ተጓዓዝቲ ናይ ካሕሳ ጥርዓኖም ከም ዝተነጽገ እቲ በዓል መዚ ኣብ ውሳንኡ ሓቢሩ። ከም ዝፍለጥ ወርሒ ሚያዝያ ናይዚ ዓመት ዝተኻየደ ኣድማ መራሕቲ ነፈርቲ ሳስ 4,000 ናይ በረራ መስመራት ከም ዝተሰረዘ ይፍለጥ። ኤውሮጳዊ ሕብረት ኣብ ልዕሊ ብገጽ ሰብ ኣላልየን ውልቃዊ ሓበሬታ ናይ ምምዝጋብ ዓቕሚ ዘለወን ስራሓት ቴክኖሎጂን ሕግን ስርዓትን ክግበረሉ ከም ዝደሊ ሓድሽ ዝወፀ ጸብጻብ እቲ ሕብረት ኣፍሊጡ። ምኽንያት እዚ ናይ ድሌት ውሳነ ንመሰላት ዜጋታት ኤውሮጳ ብዘይጥሕስ ንኣጠቓቕማ ዝሓድሽ ቴክኖሎጂ ብዝጥዕም መንገዲ ንኽካየድ ኣብ ዝብል ከም ዝብገስ እቲ ጸብጻብ ናይቲ ሕብረት ኣመልኪቱ። ኣገዳስነት ውሳነ እዚ ሕጊ ንሕግን ማሕበራዊ ህይወትን ሽወደን መሊሱ ዝድርዕን ዘተባብዕን እዩ ክብላ ሓያለ ጋዜጣታት ሽወደን ብዛዕባ እቲ ውሳነ ጸብጻበን ኣመሓላሊፈን ኣለዋ። ሕብረት ኤውሮጳ ንገጽ ሰብ ኣለልየን ሓበሬታ ዝእክባ ካሜራታትን ካልኦት ሓደሽቲ ኤሌክትሮኒካዊ ቴክኖሎጂ ኣመልኪቱ ውልቃውን ብሕታውን መሰላት ተጠቀምቲ ብዝሕሉ መንገዲ ስርዓት ሕጊ ክህሉ ዝተፈላለየ ጻዕረን ምድላዋትን ኣብ ምውጻእ ይሰርሕ ከም ዘሎ ጸብጻባት እቲ ሕብረት የመልክቱ። ንኣብነት ምእካብ ባዮሜትሪካዊ ዳታ ሓደ ካብቶም ዝተኸልከሉ ኮይኖም ኣብ ስራሕ ኢንቴሊጀንስ ወይ ከዓ ምግሃስ ብሕታዊ መሰላት ዜጋታት ንምቁጽጻር ዝዓለሙ ተባሂሉ ብሕጊ ከም ዝተኸልከለ ይንገር። ዝኸበርኩም ተኸታተልቲ መደብና፣ እዚ ስጋብ ሕጂ ክትከታተልዎ ዝጸናሕኩም ናይ ሎሚ ዜናና እዩ። ስቱድዮና ብዛዕባ ኩነታት ኣየር ዝረኸቦ ሓበሬታ ናባኹም ከብሎ እየ። ሰናይ ምክትታል። ናይ ሎሚ ሓፈሻዊ ምድላዋትና በዚ ወዲእና ኣለና። ኣብ ዝመጽእ ዘሎ ቀጻሊ ናይ ፈነወና መደብ ስጋብ ንራኸብ ብሩኽ ናይ ቀዳመ ሰንበት ዕረፍትን ግዜ ክኾነልኩም እንዳተመነኹ ናይ ሎሚ መደብና በዚ ወዲእና ኣለና። ሰላም፣ ደሓን ቀኒ እዩ።